سرحن حركوت كوتن مسنو تورئن ألامان تسانيهم نغتصال سرح يمعدو سرح زيك آيار محبال مخانو اتز تبس حمي بقسي نتز معدو دما نغتصالي من تسابس لزخون سرح آب آرتسني يقتصل نمعبالتاتو دما يمعدو عابن نيشتون مسرتاون مسقاقرن بسرح تراحيز بتصح نزي أملا هاجر بعابي تسفان سعرن كبتصح زدلشتون ملا مغلول أبركتوي كايدالو إن مسرت إيرتراو التحساسبا محبراو فتحين مرققات بمحبراو أقولقوت ناب كل نبصح يسلاسلالو ولا قرأ ناب تزد اللي كم تزد قبقو يخيد انتزي هالوي نقول محلقاتاتن تتصابقوتاتن بمسقار زتعمن زعمم زلو نطفتات محبراو أقولقوت زمسقني هلون حلوفون بموددار عب حرشا مقعزيا تمرتي قرب صوري ستماي وزته إن خرع قدس كدات أبيرترا من سفتواددون يواددالون كبهاليكال كب آمنت نايزي كتكز صنحي زعبا أمنو زوبا لقوعن سبا حزبي ما أخل زقبران تفتات كدساسي كال إذن الزوازي عسر سلسل محدرة وخبابتاتن عسران كلتن عادتاتن زترنا فخينو لالي 4 شيح زغون حزب ما يركبو نو زوالو قعن سبا قوتاتن سنجروتات زعبلو لو قرص مريت زلوو بمخانو صبتنا يزحرس مريت زلووي يخون انبار نباري نايتنو الزوبا نشقرات نابعدلات نحسرتات نابرخبتاتنا غيري كمكتون نباري فتحنا من راي أبزي حلال تعاري تسأميدو مراي لومتاري لقوا عن سواء لكع مستي قرص مريت نبلو زلنا ز قرص مريت نحرشا زخون ايكونن فصيمو نحرشا زخون مريتون يلن تنوحدات دما كلهم ابو حرشا تقومو دما يكلني اذب قمت بمئتاو تهزب حجي دلديلكا خميغيركا مريت ماي حمدن عقبكا كميغيركا ختلمع خم تخلزي بتمكرو غاب قدامت كمزي زورسو اندا تورسه زمصه سرحالو ازد ما ناي بحق اختري قال بقليلو زغمت ايكونن تصعرتات دما دغف كالن تغيرلهم دما ايكونن كاب قدم حجي بحقويسي خمز غيرو اندادلدل زغرات زي صنيحلنا زبال صبو الصغاخ انتي تغبر لها نحناون لكعتنا بوتاتنا دما خم اغيرنا دما تمريت اندعقتنا خمز غيرنا اندادلنا مريت حرشا غيرنا حجنا زي كندندل كلنا 4 عامت 3 عامت 5 عامت نصبه دلدلنايو شعو بلعلو زي خناس دلدلكا اسك عزمل الكا تصبيخا بدعريو اب حرشا بوقعي مستباله اب بخمز صعرو صنحو اب حرشا قيرو مالتي تيصعر ز حجي كولدون دا تسغاغر مصي حجي ابزي باستراتيجيو اقامامطانا يزنو زوازي مچونات ناي حرشا سلازيله زبزح غراوت زهزبزي بخوم غيري زنبر ناي بحق تصحرتا تزتمكر حيال تمكري تي كمزبولكو زنو زوازي ازي بوتا لو نحرشا مچونات الكا تزاربو ነገር የለም كله سنچرن كوحن غوبن نزي حجي خمس غيركا مقيارو اسك عخندي صحرتات يكايدو اما خابزي صحرتات زكايدو دما عمتاو اخلم رخبو كابسب زي صبيو اما نعون كوين دمان خالق صبو زناب كرامات انت ارخيبم ناي بحقي صبو اتود ما اتولو مخنيات يبل مواتو ابراهام ناي لزبن كراماتن كنتا زرعتن عملكيتو كبر كلها ناي لبزبن كرامات ناي بحقي حيال ماي بوسع زناب يلنا كنزاربولي نخلنينا مالتسي برتع زناب نيرو جن نخل زخون زنابسي اخل نوحجن ديغاتاتن قالع علاتاتن قلملن نزيهم زعمسلو خمل انتاشمو حج ديغاتا زي مال الله انا قللو انا زي ناب قمت اتيخا نزرعت جن اخل زنابي نير مالتي كل يبر موات ابراهام زناب قبلك اغزيو قوارت بمخالون صياق معصيد ما يسل زي غاطننن حارساي قلب عموتو زخونو فرصالو خركب كم زخيلو دهيرو تليفون حبيرنا
بزعباتي أبتنو الزباز زكاير لمحات جرادينين أبتا عودي توافيرهم زنطفو زلو حارسوتن أملكتنا أبسوكسنا يغا حجي زيناي جرادين كنري أغلنا جنا بحيال مجدي حيال تأتاتيل كاتزارو ولو أيتخلني يعني مخنياتو تحجي أبزي 10 عامت مالتي استفتاتنا ألو زي استفتاتنا دمانتاي مالتنا يو كم زبالقا قدبات اندا قبركا زالاتات اندا قبركا اندا فتونو تعارتات اندا قبركا حموشتا شدشتا عصرت اندا زرعاقا رانشي زي زيتون كم زعينت فتنتات ألو حجي حيال زغانا ناي حرشا جرادين وتوت زلو ويلكا بزح انت زي تزارب كالو جن تتاون غزا روس حجي ابتن ممحضرات كباب قلقله مچو زغانا نخمز عينت اندا تزرقحه اتنا جرادين غزا روسو نتقوم يدره مزرع قله مزرع دحن دهونه يخيد معبلكم زلو افلطو نايتي عبد تخلن زينا يحملتن فراتاتن غير كادما وتتكم زركبون صبو تمكراتات نوح غزي يسرحلو بزي ناي عدنا امن كبابي قال كم تمكرو زنبرو مالو حجي السوتات اندعبي نابزن كالوت من محضرات كبابي اندخيد خيدالو التفريانات حجي مጨረሻ خطري اغلغا نزنو زبات راح اخلي زي غنس نزنو زبا حليفوس نابسمرا يزغيد حفشاو بنا جورجين كنجمجم كلنا انا درجه 98 تندم زخباب مصي ناي حموشنا شدش جرادينين طنيحنا مالتي ناي حموش شدش سبات مالتي ابز حجه تريو خلاص كن كباب 300 المعتي جرادين الله نزم 300 بهكتار كنجمتهم كلنا درجان حدا سب كتقمت حدا صمدي فرق صمدي مهناتو صبت مريت الله صبت مريت سلازلهم تزل على زونن الله تبهل مريت ابز لو عن سبكو حدا هكتار يدون افتسفي بوتاتا كندنا يدبر عدا حنس ناي مقركا قال بعل ملزانه ابعد دقش حي تاريخي حنت صمدي حدا سبي هون نزغل مالتي حجي صبت مريت بحفشالو ግን ነታ ጸባብ መሬቶም አገባብ ገረም ይጥቀሙላ ስለዝኾኑ በቲ ሄክታር ክንሪ خلنا ናይ 300 ከባቢ خل እንደ ከተጽበት ግን ካብ 100 ካብ 9 ሄክታር ይሓልፍ እንተደምርካ ማለት ይብሙሉ ተን መሬቶም ሲ አዝየን ጸበብቲን ሓንቲ ጽምዲ ድላ ዓለስ ሓደ ጽምዲ ክልተ ጽምዲ መካውኑ ላዕሊ ለልማ ሓርሳ ይለም ብጀካ ውሑዳት ናይ ኮንሰን ኣለዋና 10 ዝኾና ፍሉጣት ወረቀት ኣለውን ተኸለግን ኣመለሳ መሬቶም ዘልምዑ እዮም ዘምሓርሱት እዚ እቶም ኣመለሳ መሬቶም ዘልምዑ ሓርሶት ግን ናይ ብሓቂ ክትሪኦ ከለኻ ከም ዝሪኦ ደለኻ ዝባይታ እዚ ድምስክር ማለት እቲ ራንች ዲ እቲ ካልዲ ትጻዕሪ ባዓይንኻ ትሪኦላ ስለዚ ክታብዑ ዝግብኦም እቶም ካልኦት ከማን ቅዱስ ቅና ሓዲሮም ከምኡ ክገብሩ ኢኻ ትትምነ ማለት እዚ ለጓዓን ሰባት ዘይ ብውሕድ ዘይ ግመት ጀራዲና ኣላ ብፍላይ ኣብ ዓድና ኣመን ምለዛናይ በዚ ከባቢ ኣደና ቁርባሎ ደብረ ዓዲ ሓንስ ኩሉ እዚ ናይ ጀራዲን ቦታ እዩ ሓፈሻ ክንሪኦ ከለና እተታውነትካ ነዚ ዓዲ እዚ ኮይኖም ስዲ በዝሕ ነስመራ እዚ ኮሚደረ ዲ ወላ ድንሽ እዚ ኣራንሺ ዲ ድንሽ ዲ ነስመራ እዩ ዝኸይ ስለዚ ሲ ቀሊል እቶት ኣይኮነን ዝርከቡ ዝምእዘባልኩ ኣንሰባብ እጂ ከም ኣምነት ክትቆሱ ዝኽእሉ ሓረስቶት ኣለኹም ዶ ኣብ መነባብሮኦም ከ እንታይ ዓይነት ለውጥታት የምፅለዉ ኣለዉ እንዲም ብበዝሕ ትመናብሮ ክትሪኦም ከለኻ ዝተለዊጦም ንኣብነት ኣብ በዓል ዓድና ኣመን በዓል ተስፋ ማርያም ዝበሃል ኣሎ እቲ ገዛውቶም ሰርሑ ክትሪኦም ከለኻ በቲ ጀርዲን ካብያም ቅድሚኡ ዘይነበረሎም ገዛ ዘይነበሮም መዕቆቢ ገዛ ሰሪሖም ገሊኦም ማካይን ሰሪሕ ገዚኦም ብዙሕ ነገር ኣብ ሸቐጥ ኣብ ድኳናት ከም በዓል ፀሃይ ይበሃላሉ ድኳናትን ካልእን ዝገበሩ ብዙሓት ኣለዉ እቶም ኣነ ኢሎም ዳሓዝዋ ነታ ጀርዲን ሲ ኣብቲ መናብሮኦም ክትሪኦም ከለኻ ብዙሕ ለውጢ ደምፁ ኣለዉ ስለዚ እቲ ድፃዕረሲ بجكا تدوص وصايتات بزح عندي بزح صعر خمس لتر تري الله معناته نايت امن دي نايت مدلدال نايت خالدي كبيت صعر يزلو دحر خبيت صعر ግን ጽቡቕ ጻማኻ ይረኽብ እዮም ማለት ካብ አቶ አብርሃምን ወይዘሮ ኤልሳን ንዝረኸብናዮ ሓበሬታ ምርኩስ ብምግባር ከዓ ንገለ ሓረስቶት ንምዝራብን ልምሓታዊ ንጥፈታት ስርሖም ንምሕዛብን ተንቀሳቒስና ነርና እታ ብመጀመርያ ዝረኸብናያ ከዓ ኣደ ሰለስተ ውሉዳት ወይዘሮ ብሪ ክብሮም እያ ወይዘሮ ብሪ በዓል ቤታ ሰለስተ ህፃናት ቆልዑ ገዲፉላ ካብዚ ዓለም ብሞት ምስተፈለየ ክንድቦን ክንድደን ብምዃን ላዕልን ታሕትን እናበለት ደቃ ኣብ ዝብፃሕ ድብፅሕትን መነባብሮኣ ዘመሓየሸትን ኣብነታዊት ጓል ኣንስተይቲ እያ 300 ይገረብ ኣለኒ ኣራንሺ ዝበዝሐ 5 ጌስ ኣለዋኒ መንደሪን እውን 5 ኣለዋኒ ካልእ ኣራንሺ ናብዚ ደረጃ ዝነኸተብፅሕ የደካየድክ ፃዕርሳ ይመስል ቀደም ግራት እዩ ነይሩ
ماسي ناي مرات اقرات ناي مساحي نير مالتي عفون تباقي راه دقا يبيلو نيري حج جاردين كوبرا لني له جاردين غيري مالتي أرانشي خاب عدنا أمنا متينا قربتي تغيلنا دحرتو صيتو خا أنا صبق ت خستاي مستسفام سحابنا خا كاب حجازون 300 قرب 350 وري صعدنا ماكينه غيرنا متينا تغيلنا كابا كم عقمي شقالو غيري مانسي خالد حكس ولا حنتي بلين حكس يبلين بعليه بمحرسن موقاسن زنابر حبرسب إيرترا مزناب ماين استخزن روان قطاو متأثر له نجزاء رسوم طريتون كوا حالفون مزرعتن معجرادين أخل ماي مزيركب عبعلتاو من قصقاساتو كتصقمنا قدني منبار صعري أنا أبراد ما بدهي قوت كونغا كتوصي أب كل زقات مكا تقوانفو رئيسة أمانت كله كايقبا كعوة يزبل نتصور علامان رأين انتدا هاليكا وعيلو حاديرو عاود كم زركب زتراتر ايقونان جناخي تبقسكا تسفى مسو تقرص جن قدلات يوت بعاود كسجر زكاء ايقونان معناتو من شعبيتن معبالن سرح سلازغونه سرح مقابران ايلوتن مغيرون بمخانو شدشت عمس أب عيلة رأي أم فار عيلان يرني شدشت عمت كوحيت عيلة هجفت رأيهم كوح خن السلامي كوح نوصنوا عد بأمني سبرت جير مالتي صباحون كوحيت تسأنحني أنا قن ولا حنت أي تحللكم تم ذك أي دحجز قال عاق سيب ليني بسعر مالتي بزو كيف نيرو بزون ما نيرو زي جزء كل زي أمني ونت أنت صبركو أنداد دلكو حجزون ندابلكو عد خبركو أنداد حوارني إلى نزيانك تعقمي دفق دلي خصكص عقمي دفق دلي شك على يقبر كم أجيره أبز درجازي أبز حي له زي يغفره له معامي شيء إيه لكيو شيء إيه أبزي ما كنا حاجة ما تيمت أنا كويدم شيء إيه أفريه لب زمانون كم وتصبق قاد أنا لب زمان لب زمانون أريه شيء إيه حجون هلا 5 طريق وده له 5 كله عم ببيد الله حجي عم ببيد الله أبصبق درجة يدركب له حجيت أبتم تحجاز قالي أنا سي حضري ميتني وما دك أين عشتي يوم حجزوني كل يوم إلى دخان خلا يحاسبون تقدم كل اللي أنت دكاني لا تجرا كل اللي بالنيرة الزيتات مصري أخو أنا كله قارئ أبستمر شيء نزبي عقمي دفق دلي أنا شك عليه جيرس كابزي أتفلي أيوعني دقيقة تعطي أخو كله زب عليه خصكص نيرة خصكص يا كلك زي خصكص زي له خمسي نزي قفل مفتزي له زياس حنتر بيت مالتي زين 4 تاني كاس 3 خيلو مالتي عفنا بزياس الرأنيرة أنا 3 خيلو عفنا تزرعتي زا بتازي حزية حجكم كم سري وذا لكم أبزنا أبزن تراقبوا أبزر رجاز بس حلو تحني يد بلا نسي كتبل تبرهم ويزرو بري بوغن من محدار يهون زملكتهم أبالات مينستر حرشان زقبر الله مورالون نقراون دقافن متبعنون كم زي تفلا حبيراتنا زاقيت بزكا بتو صعرن حركوت كوتن أب هيوتان من نوابران منسين زولو لو تتاتن محبالتاتن أملكتنا أبسو كسناغا كي عابي خلصي أب أقرو خاخو ميدان قبرولو قاولون قبرولو صبو قاولو حجي أب قوعن شييت كوم جيري دك أي عبي أمهيري أمرعي أبدا درجة ما تحيمي سلست قلتني رمنا سلست أمرعي أبدا درجة ما تحيمي كون انتنا تناقب زنوست قاولون شييت كوم ميدان شييت حملة أدرون كوم شييت حجي مزقراب كم زيتاس لزخونا ينبر كله ملو حاجة زالن تسقم يبلين بس حجز حاجز كمان يدلني بعلي نبراي مريح غيدار اسكا قال سبات قلنا زي المعجرادين سي نو تبعتها ينبر قالن سيت سازي خبيدي بروموني سقن بدي غير لغي سلاز انتي مبلكي نخالو دك نسير عند حرمه كيت كاس كله كالي دحني بعم خد فقدلك تعم خد فقدلك تسرحك تسرحو تديكون كاني كاوف فريقه ولا خد كفريل كاكا سرحتنيا تقبرلو سبعي سي سبعي ذكرى سبعي له ويقرا سبيتي حجي زغربا غزي وميتو لنا غربيتنا بزياسي انا السخلون قراتون قراتينس درجه حدا يتخيد يخبل تخلاني وانا حدا تناي سبعي كوينس كاب هاي سبعي سكوتي لي بلاني زناتي هو حجي ناي بري بطعمي بلا حسب نفقتي ناي سرا حسب ابنت ناي تيان كني صورة الناس نزم صادق نستيو لك كابن تفليو يبلن مهنياتو زي بوتاز بمولو عميو نيرو غوبي نيرو رباتات نيرو كي تحللا سبعي ميتيلا هي جوت بقى اب لمعت توافير دحر ناصنت مالتي
እዚ ካብ 2008 ክሳብ ንሪኦ ዘለና ግዜን ሰዓትን እዚ ሲ ቃድራይ ነይሩ ናይ 3 ኪሎ ገለ ዝዝራእ ነይሩ እዚ ትሪእዎ ኣለኹም ምርኣይ ምእማን ማለት እዩ መሬት ምስክሮ ዘሎይ ናብ ቀጠልያ ቀይራት እስከ ብወገንካ ኸ እንታይ ኣለካ እዚ ቦታ እዚ ንልምዓት ጀራዲን ማዕረኸም ይምችዩ እዚ ኣነ እንታይ ክብል ደሊ እዚ ኣብነት እዩ እዚ ንሪኦ ዘለና ሲ ከምዚ ሲ ክኸውን ከም ምዃኑ እዚ መሬት እዚ ባዕሉ ምስክሮ ኣሎ እንታይ ደድሊ ጥራይ ኣብ ስራሕ ምብጋስ እንታይ ደድሊ ፅንዓት ኣብኒ ዝበሃል ሓንጎል ዳይ ዳ ብሰብ ዳይ ዳ ኣብኡ ከሎ ብኸፉ ድመውት እምበሪ ምርኣይ ምእማን መሬት ሲ ናይ ባሕቂ ቀጠልያ ዝቕይሮ እመን ሰብ ጥራይ ድሕሪ ሳልሳይ ወራር ማለት እዩ ኣብ ዓመት ክኸውን 7 ራንሺ ጀሚረ 7 ምስ ጀመርኩ ማያይ ምስ ሪአኹ ሓምሊ ኮሚደረ ትንሽ ከምኡ እንዳገበርኩ ከባቢ ናይ ኩሉ ምሉ ናይ 250 ኣብ ገረብ ኣለዎ ሕጂ ቤተሰበይ ኣብ ደገ ዝቕመጡ ነቲ ፃዕሪ ናተይ ምስ ረኣዩ ሞተረ ዓባይ ገይሮምለይ ዝገበሩለይ ኣነ ዓቕመይ እዚ ዓቕሚ ካልእ ግን የብለይን ምስ በልኩም ናይ 150,000 ሞተረ ዓባይ ምርኩሊ ገይሮምለይ ካብኡ እቲ ገረብ እንዳወሰኩ ማያይ እንዳሪኹ ገረብ እንዳወሰኩ ኣብ ፍረ ሕጂ እርከብ ተቐዳማይ ማለት እዩ ብድሕሪ እዚ ምስ ክልተ ኣብቲ ከባቢ ኣብ ተመሳሳሊ ሕርሻዊ ንጥፈታት ተዋፊሮም ንነብሶም ረቢሖም ኣብ ምርግጋእ ቀረብ ዕዳጋታት ኣሕምልትን ፍረታትን እጃሞም ንምብርካት ሓርኮትኮት ዝብሉ ዘለዉ ዜጋታት ረኺብና ኣዘራሪብና ነርና እዚ ኣራንሺ ኣሎ ዘይቱን ኣሎ ለሚን ኣሎ ኩሉ ፅቡቕ ማለት እዩ ብሕልፊ እዚ ኣራንሽን ዘይቱኒ ብጣዕሚ ፅቡቕ ዝኾነ ፍረ እውን ሪኢኻ ኣለኻ ኣብዚ ኣብ ሓንጠልጠል ክሳብ 30 ዝኸውን ከምዚ ሕዚ ርኢና ኣለና ተስፋ ኣለዎ ማለት እዩ እንጂ ትግራብ ትኽእልና ዘለና ብጣዕሚ ፅቡቕ እዩ ፅቡቕ ታሽሙ ክንረኽበሉ ኢልና ንሓስብ ኣለና ማለት እዩ ክንረኽበሉ ተስፋ ንገብር ክትብል ከለኻ ስከመይ ረኺብካሉ ይትፈልጥን ማለት እዩ ኣፍሪ ይፈልጥን የፍር እምበር እቲ ካብኡን ላዕሊ ክንበር ካብኡን ላዕሊ ስለ ንፅበ ካብቲ ረኺብናሉ ዘለና ካብኡን ላዕሊ ስለ ንፅበ እምበር ንረኽበሉ ኣብቲ እግሪ እውን ኮሚደረ ንገብረሉ ሓምሊ ንገብር በቲ ሓምሊን ኮሚደረን ንሸቃሎ ንዓፅው ናብራና ከዓ ንቕይር ማለት እዩ ብኡ ተጠርየ ንብል ካብዚ ንህብ ኣለዎ ገለ ኣለዎ በዚ ጀርዲን ተገዚኦ በዚ ፍረ ናይ ጀርዲን ስለዚስ ፅቡቕ ዝኾነ ፍረ ረኺብና ኣለና ሓደ 10 ዝኾነ ንህብሎ ሕጂ እዚ ካብዚ ተገዚኦም ሰነዶቕ ገዚአ ብግቡእ ንሰማን ህዝዮም ከዓ ሓደ ለውጢ ማለት በቲ ግራብ ዝመፀ እዩ በዚ ኣትክልቲ እዚ ንስይት እንታይ ኣነ ማርያም ወልዳ ይበሃል ኣደይ ምረዛይ ዘባለ ጓዓን ሰባ ማለት እዩ እዚ ክብገስ ከለኹ ቅዱስ ቁኑዕ ዝበሃል ነገር ኣሎ ዝኾነ ነገር ካብ መዓል ዮሴፍ ካብ መዓል ብርያ ተበግሽ ንሶም እዮም ቅድመ ጀሚሮም እምበር ኣነ ናይ ጀርዲን ቅድሚ ኣምራ ይነበረንን ሕጂ እቲ ናተይ ምብጋስ ልክዕ በቲ ናቶም ኣሰር ኮይኑ እቲ ቦታ ምናልባት ኣነ ኣብ ሰራዊት እየ ማለት እዩ እንዳኸድኩ ናታናቶም ዒላ እንዳውፃእኹ ደድሕሮም እንዳተኸልኩ ክሳብ ሰዓት ዝጓዓዝ ኣለኹ ማለት እዩ ክጓዓዝ ከለኹ ምናልባት እቲ ዒላ ክብድ ኢሉ ስራሕ ኣስሪሕኒ ተወፃኢታት ዝያዳ ካብ ናይ ግራት ናተይ ሕጂ ኣቦይ ዘፅንሓለይ ግራት እዩ መሬት ማለት እዩ ብጀካ ናቱ ተወሳኺ እንተዘይኮይኑ እምበሪ ኣነ ሓድሽ ኣብቲ ናይ መሬት ቀረባያት ዘልምዖ ዘለኹ ልሙዕ እዩ ኩዒተዮ ፈሪሹ ደጊመ ኣውፅአዮ ድሕሪኡ ከም ብሓድሽ እኒ ሰቢረ ነዲቐ ናይ 12 ሜትሮ ዝኾነ ላዕሊ ነዲ ቁፅእ ኣለኹ መንደቕ ማለት ሕጂ ካብዚ ማይ ኣነ እኹል ኣለኒ ምናልባት ኣብ ሓደ ግዜ እንተዘይኮይኑ እምበር ብዛዕባ ማይ ኣነ ነቲ ተኺልዮ ዘለኹ ማይ ዝውሕድ ወላ ሓንቲ ነገር የብለኒ ጠራጠረኒ ብማይ ማለት እዩ ብጣዕሚ ዓምን ለብዘበኒ እተን ኣብ ፍረ ዝበፅሓስ ዳርጋ ዝዓቕመን ፅቡቕ ሂበናኒ ንሓንቲ ዝኾነ ፅቡቕ ተበግሽ ኣለኹ ምስኡ ከምዚ ሕጂ ንብሎ ዘለና ናይ ንህቢ ናይ ገለመለ መፍረ ምስኡታት ኣሰዓበሉ ኣለኹ ብከምዚ ገይረ ጓዓዝ ኣለኹ ፅቡቕ ህይወትከን መነባብሮኸን መፂኡ ዘሎ ለውጢ እዚ ከመይ ይመስል ብኸመይ ትገልፅ እዋ ፅቡቕ ብጣዕሚ ፅቡቕ ምክንያቱ ኣብታ ክፅበየላ ዝነበርኩ ግዜን ሕጅን ግን ኩሉ ግዜ ኣራንሺ ክበልዕ ጀሚረ ኣለኹ ዘይቲ እውን ኣብኡ ኣለኒ ወላ ቡን እውን ኣለኒ ናብኡ እቲ ቡን ክሳብ ክንደይ ክቕበሎ እምበር ንኣሽዩ ዘለኒ እምበር ወላ ቡን ተኺለ ኣለኹ ናብኡ ማለት እዩ ለሚን ኣለኒ ሓንቲ ዓመት ዕፉን ካብዚኣ ዘርአ ክበልዕ ነይረን ነዚ ኩሉ ዝረኽቦ ዘለኹ ፍረታት ካብዚ ድንሽ ዘርእ ኮሚደረ ዘርእ ከመይ ገይረ ኣዝዩ ሎ እምበር ለውጢ ገይርለይ ኣለኹ ምክንያቱስ ፀብሐይ ንባዕሉስ ካብዚ ኩሉ ፍረታት እዚየ ዝበልዕ ዘለኹ ኣይረኽቦን እየ ነይረ ገዚአ ዕዳጋ ከይደ እየ ዘምፆ ሕጂ ንዕዳጋ ዝኸይድ የብለይኒ ነፍሰይ ክኢለ ኣለኹ ንጎረባብተይ ዘለዉ ምሳይ ዘለዉ እውን ክኢለ ኣለኹ ምክንያቱ ኩሉ ሻዕ ነዚ ኣብ ጥቓይ ዘሎ ሰብ ካባይ
يجزء كاباي وسط أنا خبط تطعمي بومتن تقام الله مالته نفسخان قرابتخان ترايت عصير يصرف الجورجينكا هو انت عبن سكرس بان هاجر ملو كمان خون صبي له ባህሪ ምዝዕቀብ ብገረብን ኣግራብን ድማ ምስስለም ንኽትነብሮ ምቹእ ካብ ምዃኑ ሓሊፉ መዕቆቢ ስነ ህይወታዊ ብዙሕነት ይኸውን ካብ ሰፈር ጨራሩ ዝወፅእ ጥዑም ድምፅታት ኣእምሮኻ የባራትዕ መንፈስካ ይሕድስ ጸቕጥን ጽዕነትን ድማ ይቕንጥጥ ባህታ ዝፈጥር ንጹህ ኣየር ንኸተተንፍስ ይሕግዝ እዚ ወሳኺ ዕድመን ባህርያዊ መድሃኒትን ተባሂሉ ዝእመነሉ ምቹእ ኣከባቢ ብናብየቱን ክንክንን ይምዕብል ወዲ ሰብ ነዚ ከምዚ ዝኣመሰለ ውፅኢት ይፈልጥ እኳ እንተኾነ ኢዱ ሓዊሱ ኣብ ስራሕ ግን ኣይወፍርን ኣነ እንታይ መሲልካ እዚ ከምዚ ምስ ግራት ምስ ለምለም ከምዚ ክውዕል ከለኹ ብጣዕሚ ንዓይ ምሳሕ መነበ ጽቡቕ ተመሲሕካ ኣብኣ በፂሐ እንድሕር ኣብታ ግራት ማእኸል ኣትየ ኮሊለያ እንድሕር መፅየ ጽቡቕ ምሳሕ ኮይኑ ዝስማዓኒ ምክንያቱ ኣነ እዘን ኣዕዋፍ ጅና ኣብነት መንበል ድሕረና ዘሎ ኣዕዋፍ እዚኣተንሲ ከምዚ ክብላ ከለዋ ሰናበን ሰፍራ ኣብ ለምለም ቦታ ኣብ ከምዚን ሰፍራ كمزي لنا عوافن نسخة أفسد تلبل ما بكمزي كريه خلوا خلنا فينا بتعمي سبوا اسمعنا أنا سكم سب أبكال مال سرحي ولا ناين ساقنا مال سرحني وفري كي كل الكوانا ثاقراسي ويمشي تخن وينو جو أي كيدني وينو جو تسيا خيدا وكولي ليا يوفر ويد ما مشيت كيدا يريا معناته أبان الحرية بقى كسينا دك شيء حدر تغنيتات قرابن أقرابن بزيكا أم مقيار كريما مقتاع فقر مريت أتصبقن قرمانا كرابينون دراخ قد زلوي እንሪኦ ዘለና ክልተ ወሰናስን ደረት መገዲ ዓድዋር ሕሳብ መቐርካ ተበጊሱ ዘሎ ኣንፈትን ንመጻኢት ክፈጥሮ ዝኽእል ጽባቕን ኣገልግሎት ጽላልን ንምግማቱ እምብዛ ኣያጸግም ብዛዕባ እዚ ናይ ጎደና ገረብ ጌርናዮ ዘለና ብዝኽሪ 10 ሰነ ጌርና እንታይ ክንገብር ኣለና ኢልና ቅድሚኡ ምውድዳብ ገይሩ ህዝቡ ተወዳዲቡ ካብ ኣስመራውን ካብቲ ዝፅንፅልዎ ዝነበሮ ከመይ ጌርና ምስኣቶም ርዳእ ተገይሩ ክመጽእ ከም ዘሎ ቀዲምና እዚ መደባት እዚና ሓንፂጥና ኣምፂና ከም ዝትከል ከም ዝዓቢ ክኸውን ከም ዘለዎ እዚ ኣዋዳድባ ጌርና ነቲ ዝትከል ነገር ወዲእና ማለት 20 ሰነስ ናይ ምትካል ዘመተ ተገይሩ ብምሉእ እዚ ተተኺሉ ምትካል ጽቡቕ ድሌት ከምቅሎ ይኽእል ድሕሪ ምትካል ዘሎ መስርሕ ግን ኣብ ሰናይ ድሌት ጥራሕ ዝምርኮስ ኣይኮነን ሓያል ጻዕሪ ዕቱብ ምክትታል ሓላፍነት ናይ ኩሉ ዜጋ ዝጠልብ ዕማም እዩ ሕጂ ምስ ተተኽለ ምስ ናይ እንስሳ ኩነታት ኣብ ግምት ኣእቲኻ ከመይ ገይሩ ክዕቀብ ኣለዎ ንዝብል ነብሲ ወከፍ በቲ ዝሃብናዮ መደብ ነብሲ ወከፍ ጉጅለ እታይ ዝበፅሖ ሰብ 2 ድን 3 ድን 4 ዝበፅሖ እዚአን ክሓፅረን ከም ዘለዎ ባዕሉ ናቱ ምዃኑ ፈሊጡስ ባዕሉ ክሓፅረን ከም ዘለዎ ክግበር ኣለዎ ተባሂሉ እዚ ምሕፃር እዚ ነብሲ ወከፍ ህዝቢ ዝተሳተፈ ተገይሩ ማለት እዩ ንኣገባብ ኣተኻኽላ ናይቲ ኣግራብን ኣብ ንሕድሕዱን ምስ ፅርግያን ዘለዎ ርሕቐትን ቅርበትን ኣመልኪቱ ከብር ከሎ ኣቶ ብርሃም ንሕና እቲ ፅርግያ ብቆንዱ 8 ሜትሮ ወይ 6 ሜትሮ ዋላ ተኾነ ንሕና ግን ንዑ ግምት ኣቲና ኣብ 10 ከባቢ ኣርሕቕና ኢና ጌርናዮ ዘለና እዚ ግራብና ውፅኢቱ ካብዚ ዝተኸልናዮ ሕጂ እስካዕ ክንደይ እቲ ብልጫ ወይ ድማ እቲ ለሚዕዎ ኣሎ ጠጢዕሎ ኢልካ እንተኣ ተዛሪብካስ ንሕና 80 ካብ ሚእትስ ዝረአ ዘሎ እዩ ድሮ ቆፅሉ ውፅኡ ብዛ ክራማት እዚኣ ተኺልናስ ቆፅሉ ውፅኡ ከምዚ ዓይነት ተስፋ ንኩሉ ሰብ ተስፋ ተተኺሉስ ከምዚ ዓይነት ምርኣዩ ተስፋ ነቲ ህዝቢ እዩ ንዞባ ሎጎ ኣንሰባ ኣብ ዞባ ጋሽ ባርካ እትርከብ ኮይና ግን ከዓ ቀረባያ ብኩሉ ነገራ ማሕበራዊ ኣገልግሎታ ልዕሊ ኩሉ ድማ ማሕበራዊ ንጥፈታታ እዛ ንዞባ እዚኣ ሎሚ ኣብ ትማሊ ተመሊስካ ምስ እትሪኣ እቲ ስእሊ ዝያዳ ይንፅር እቲ ንፅፅርካ ሓቀኛ ስእሊ ቁኑዕ ሓበሬታ ከቐርብ ይኽእል ጽርግያ ኣበሳልጦ ጉዕዞ ዝህልዎ ተራ ንምግማቱ ዘሸግር ኣይኮነን ጥጡሕ መገዲ ኣብ ምቁጣብ ግዜ ጉልበት ፀዓት ወዘተ ወሳኒ ግደ ኣለዎ ፀሓይ ኣብሪቑ ዝዓርብ ዝነበረ መገዲ ብደገት መጓዓዝያ ብተዓፃፃፊ ይንኪ ኣብ ጥዕናን ኣሳልጦን ድማ ርኡይ ዕብየት ይፈጥር ጽርግያ መሰረት ምዕባለ እዩ ንኩሉ ጽላት ድማ ይጸሉ
ቀረባትን ጠለባትን ኣመላ ልዑል ቦታ ይሕዝ ንትምህርቲ ጥዕና ንግዲ ሕርሻ ኮታውን ኩሉ ኣገልግሎት ቋሓቁፍ ዝኽእልን ዝጸሉን ጽላት እዩ መንግስቲ ወላ መደብ ሃልዎ ቅድሚ መንግስቲ ግን ንሕና እንታይ ክንገብር ኣለና ዝብል እቲ ህዝቢ ጽርግያ ሓደ ህይወት መትኒ ናይቲ ከባብን ዓድን ምዃኑ ስለ ዝፈልጥ ሕጂ ብዚ እዋን እዚ እቲ ጻዕረታት እዩ ዝብል ዘለኹ ብምሉእ እዚ ንኡ ዘባዚ ገንዘቡ ዋፅዩ ደገ ዘሎ ኣብ ውሽጢ ዘሎ ብምውፃእ ዳርጋ ልዕሊ 60 ኪሎ ሜትር ጽርግያ ሰሪሑ ኣሎ ሕጂ እዚ ንክንደይ ዓድታት ተጠቃልል ኢልካ ተዛሪብካሲ ካብዚስ ዓድና ኣምን ደቂ ዘርኡ ዳርጋ 5-6 ምምሕዳር ከባቢሲ ዘራኽብ ጽርግያ ዝራኸባሉ ተፈጢሩ ኣሎ ካብ ቀንዲ እምኒ ማይል ዝኾነ ማሕበራዊ ኣገልግሎት ጥዕና እዩ ውሕስ ኣገልግሎት ጥዕና ኣብ ምርግጋእ ማሕበራዊ ቁጠባዊ ብቐንዱ ድማ ኣፍራይ ዜጋ ኣብ ምምልማል ድሕነትን ውሕስነትን ኣብ ምርጋጽ እጃሙ ዓብዪ ይኸውን ሕጂ እንታይ እዩ እዚ ጽርግያ ዝፈጠሮ ሕጂ ዓድና ምን ክሊኒክ ኣሎ ናይ ጥዕና ኣላ ሕጂ ኤመርጀንሲ ነገር እንተደልዩ ነስመራያ ሕጂ ግን ካብ ደቂ ሸሓይ ማእኸል ጥዕና ኣብዚ ማእኸል ናይ ንኡ ዘባና ስለ ዘሎ ካብኡ ኢሚዲየትሊ ናብ ኣብዚ መጽያ ተሓኪማ ካልእ ጉዳይ ተኮይኑ ድማ ነስመራ ብቐረባ ትኸደሉ መገዲ ተፈጢሩ ኣሎ ኣብ መዳይ ምምሃርን ምስምሃርን ኣመልኪቱ ከብርህ ከለኻ ኣቶ ብርሃም ሕጂ ኣብ ትምህርቲ መባእታ ዳርጋ ኩለን ዘለዋና እቲ ቀንዲ ካልኣይ ደረጃ ኣብዚ ማእኸል መቐርካ ኣሎ ካልኣይ ደረጃውን በዓል ሊባን ዓድና ኣምን ኣብ 3 ኣሎና ማለት እዩ ሕጂ ተን መባእታ ዝነበራውን ንገዛ እርሱ ብዝሒ ናይ ተምሃሮን ካልእን ከምዚ ናይ በዓል ዴዳ ሓበላ ማለት እዩ መባእታ ዝነበራ ናብ ካልኣይ ደረጃ ከምዚ ዓይነት ምዕባለታቱን ምክንያቱ ምስ ትምህርቲ ብዝሒ ናይ ተምሃሮ እሞ ዝኸድዎ መገዲ ንበዓል ሕምብርቲ ካልእ ማለት ዝኸዱ ዝነበሩ ሕጂ ተቐይሩሎም ከምኡ ዓይነት ምዕባለታቱን መፅዮ ኣብዚ ግን ሙሉእ ስለ ዝኾነ ኩሉ እዚ ዝመሃር ማለት እዩ ንቐረብ ጽሩይ ዝተማይ ኣመልኪቱ ኸዓ ኣብ ዝበዝሐ ዓድታት ምምሕዳራት እንተዳኺትካ ጸገማት ኣለወን ሕጂ ባዕሉ እቲ ህዝቢ ግን ዝቃለሶ ነገር ኣሎ ከመይ ጌርካ ራህያ ሰሪሕኻ ዒላታትካ ማይ ከምዚ ዝበልናዮ ዓንቶይ ናይ ጀራዲን ናይ ሕርሻ ከመይ ጌርካ ሩባታት እንዳገደብካ ኣብኡ ዒላ ጌርካስ ትሕቲ ማይካ ክህፍትን ከም ዘሎ እንዳገበሩ እዚ ብከምዚ ዓይነት ኣብ ዓድና ኣመን ልዕሊ 100 ገለን ከትርታት ሰሪሖም ሕጂ ዒልኦም ንምህፍታም ከምዚ ዓይነት ጻዕረታት ሩባታት እንዳኸተርካ ከመይ ጌርካ ማይ ምዕቃብ ዝብል ሓደ ኣብ በዓል ዴዳ ተመሳሳሊ ከምኡ ዓይነት ስራሓት ሰሪሖም ድሮ እቲ ማይ ነፍሶም ክኢሎም በዓል ሊባን ጸገም ዘለወን ካብኡ ክፈትሕሎን ደረጃታት በፂሖም ማለት እዩ ዝርጋሐ ሓይሊ ኤሌክትሪክን ካልኦት ወሃብቲ ማሕበራዊ ኣገልግሎት ትካላትን ክሳብ ትርሑቕ ገጠራት ናይ ሕርሻ ቦታታትን ብማዕረ ተባፅሑ ማለት ኩሉ ኣባል ሕብረተሰብ ብውልቂ ይኹን ብሓባር ኣብ ዝተፈላለየ ዓውድታት ዝተፈላለዩ ምኽንያታት ዘባኽኖ ዝነበረ ዘይተደለየ ፀዓት ናይ ምቁጣብ ልዑል ተኽእሎ ዘለዎ እዩ ሕጂ ቀንዲ ትምዕባለ ንብሎ ትምህርቲ ጥዕና ጥራሕ ዘይኮነሲ ኤሌክትሪክ ንገዛ ርእሱስ ሓደ መሓንቆ ናይቲ ህዝቢ እዚ መፍትሒ ናይቲ ሕብረተሰብ ዓብይ ግደ ኣብ ምዕባለ ይኹን ኣብ ለውጢ ይኹን ድማ ዓብይ ለውጢ እዩ ገይሩ ምክንያቱ ኤሌክትሪክ ምህላው ማለት ካብቲ ፀንዓካ ያታው ኣሰራርሓሲ ናብ ዘመናዊ ቅይረካ ክእል እዩ እዚ እውን ናይ ብሓቂ ብዓይ ብግብሪ ክንሪኦ ከለና ዋ ቴሌቪዥን ዘይነበሮ ቴሌቪዥን ወልዑ ዓለም ከታተል ኤሌክትሪክ ጌርካ ስራሕ ነገር ከም ዝስራሕ ኤሌክትሪክ ጌርካ ቆልዑት ከጽንዑ ዘይክእሉ ዝነበሩ ብላምባ ብጋዝ ዝነበረ ቆልዑት ከም ድሌቶም ዘጽንዑሉ ብርሃን ዝረኽብሉ ደረጃታት ምብጽሑ ስለዚ ናይ ኤሌክትሪክ ነገር ብዙሕ ነገር ስለ ዝኾነ እዚ ምእታው ምዝርጋሕ ናብዚ ንኡዘባዚ ኣብ ማንም ሃገርና ማለት እዩ ቀሊል ኣይኮነን ርሑቕ ቀረባ ተቐይሮ ማዕዶ ኣብ ጥቓ ተብጽሖ ስግር ምባል ተሪፉ ኩሉ ጠቓ ናብ ጠቓን ኮይኑ
ርክባ ስባት ኣብ ምዕባሌ ካብቲ ዝተሓተ ልኡኽ ፈረሰኛ ናብቲ ዝለዓለ መጓዓዝያ ተሽከርከርቲ ከምኡውን መራኽብን ነፈርትን ምስ በዝሐ እቲ ዕቤት ናይ መወዳእታ እዩ ተባሂሉ ንህዞ ግን ደው ስለ ዘይብል ወዲ ሰብ ናብርኡ ንምምሕያሽ እናሻዕ ብዝገብሮ ጻዕርን ተባላሕትነትን ሎሚ ኣብ ዓለምና ሓደስን ዓበይትን ንዞታት ምርኣይን ምስማዕን ንቡር እዩ ሃገርና ኤርትራውን ሓንቲ ካብተን ተጠቀምቲ ናይዚ ቴክኖሎጂ እዚ ንምዃን ዝበቕዓ ሃገራት ዓለምና ኮይና ትርከብ ኣላ እዚ መራኸቢ ኣብዚ ሃገር ተዘርጊሑ ዘሎ ኣቃሊልካ ዝጥመት ኣይኮነን ምክንያቱ ህይወት ኢልና ተተዛረብናሉ እቲ መራኸቢ ዝበሃል ነገርሲ ነቲ ምዕባለ ንገዛእ ርእሱሲ እዚ ሞባይላት እዚ መራኸቢታት ቴሌፎን ከምዚ ዓይነት ምምፅኡ ነቲ ሕብረተሰቡን ንዕዳጋ ንማሕበራዊ ለውጢ ንዕቤት ናይቲ ከባቢ ናይ ብሓቂ መቐይሮ ኢልካ ትዛረበሉ ምክንያቱ ቀደም ሓደ በዓል ጀርዲን ኢልና ተዛሪብናስ ኣብኒኡ ኮይኑ ዝኾነ ነገር ዘርኢ ድደልዩ መድሃኒት ድደልዩ ካልእ ድደልዩ ብእግሩ ተጓዒዙ ተውስ ተጓዒዙ ክንደይ ነገር ኣጥፊኡ ኣብ ደልዮ በፂሑስ ተመሊሱ ነቲ ስራሕ ከሳልጥ ዘጥፍኦ ዝነበረ ግዜ ሕጂ ኣብ ግራቱ ኮይኑ ኣብ ድኳኑ ኮይኑ ቤት መግቦ ኮይኑ እንዳሻይኡ ኮይኑ ኣብ ገዝኡ ኮይኑ ስድርኡ ኮይኑ ካልእ ኮይኑ ተራኺቡስ ኩሉ ነገር እንተዳ ተሳልጥ ኣለኻ ኮንካሲ ዳርጋ ህይወት ናይቲ ሕብረተሰብ ኮይና እዚ ንኡዘባ እዚ ድማ ኩለን ዳርጋ ዘይራኸባ ሓንቲ ከባቢ ክትህልወና ትኽእል እምበሪ ኩለን ታወር ኣብ ክልተ ቦታ ስለ ዘሎ እዚ ንኡዘባ እዚ ሕጂ ኩሉ ክራኸብ ቴሌፎን ናይ ሞባይል ኣለዎ ባዶ ሸሞንተ እኳ እንተዘይተዘርግሐ ዋላ ተፈቲኑ ኣሎ ግን ከመይ ገይሩ ክቅፅል እስካ ሕጂ ምርድዳእ ይግበር እንተሃለወ ሞባይል ግን ከም ዝብለካ ኣብ ኩሉ ቦታታት ኣትየን ናይ ብሓቂ ህይወት ናይቲ ሕብረተሰብ ኮይነን ይግልገለለን ከም ዘሎ ዕቤት ንገዛእ ርእሱ እውን ሓደ እዚ ኣብ ቴክኖሎጂ ማንም ሓረሳይ ሰብ ቴክኖሎጂ ኣትዩ ከምዚ ዓይነት ክሰርሕ ከሎሲ እስካዕ ክንደይ ተለዊጡሎ ዘርእየካ ስለ ዝኾነስ እዚ ናይ ብሓቂ ዓብዪ